hardline members of the Tigray People's Liberation Front. So the U.S. just slapped travel bans on TPLF leaders and their families again. Funny thing is, they didn't do this back when the war was burning through Tigray. Washington viewed the rebel group and the national government as one and the same, or worse. They pushed for a deal that looked a lot like handing power back to the very group that started it. Now we're watching them draw a line between state and region, between army and militia. You know what I'm talking about. And sure, Trump was at the G7 backing Egypt on the Nile. حجي ሓደ ካብቲ ለንቀነ ብዙሕ መንገዲ እውን ንሰምዖ ዘለና ጉዳይ እንተሎ ኣሜሪካ ፈንዳሜንታሊ ሓደ ኣገዳሲ ለውጢ ፖሊሲ ከም ዝገበረት እዮም ዝነግሩ ዘለዉ ብርግፅ ናይ ፖሊሲ ለውጢ ድዩ ናይ ኣቋራጭ መንገዲ ድዩ መዕሸውን ንኣብይ ኣሕመድ ድዩ ኩናት ንክጅምር መግለፂ ድዩ ሓደ ነገር ብሩህ ኮይኑሎ እዮም ዝብሉ ዘለዉ ንሱ ድማ ህወሓት ኣብ ታሪኹ ሜይቢ ኣነ ካብ ዝፈልጦ ታሪኹ ኩሉ ክፈርዶ እኳ ኣይክእልኒ እየ ግን ህወሓት ኣብዚ እዋን እዚ እንትርፎ ፀለመ ክወርዶ እምበር ኣብታ ትግብኦ ክልል ትግራይ እዩ ዘሎ ኣብ መንጎ ህዝቢ እዩ ዘሎ ካብታ ክልሉ ወፃኢ ናብ ዝኾነ ይኹን ሕማቕ ነገር ይገብር የለን ነታ ክልልና ግን በዓልና ከነመሓድራ ንኽእል ኣብ ዝብል ዘረባ ይዛረብ ዘሎ ብርግፅ ከተመሓድራ ይትኽእልኒ ኢኻ ምክንያቱ ምስ ኣቢ ዘለዉ ንሕና ኢና ከነመሓድራ እንደሊ ይብሉ ኣለዉ ግን ህወሓት the past 3 years or 4 years ንሪጅን ይኹን ንካልእ ፀገም ፈጢሩ የለን however ኣሜሪካ ንህወሓት እዚ ኩሉ ሽግር ኣብ ትግራይ እናወረደ ከሎ ብልፅግና ነዳዲ እናኸልከለ ከሎ ምግቢ እናኸልከለ ከሎ መድሃኒት እናኸልከለ ከሎ ኤቭሪቲንግ ዓፅዩ ከሎ ነዚ ኩሉ እናፈለጡ ከለዉ ንህወሓት ጥራይ መፈራርሂ ነገር ክገብሩ ምኽኣሎም እዚ ንባዕሉ እቲ ዳይናሚክስ ናይቲ ሪጅን ይቀያየር ከም ዘሎ እዩ ዝነግር ግን ነዛ ጉዳይ እዚኣ ብሰፊሑ ብፅቡቅ ዝኾነ ብዕምቆት ክንርያ ክንፍትን ኢና ቢካስ there are many things ኣብዚ ሰብ ክርድኦ ዘለዎ ገለገሊኦም ናብ ኤርትራ እውን ዝተሓሓዝ ኣለዎ ገለ እዮም ዝብሉ ዘለዉ መጀመርያ ብልፅግና ኣብ ምርጫ ተዓዊቱ ኣሎ ይበሃል ኣሎ ማስ ተገበረ ምርጫ ናይ ብሓቂ ምርጫ ተኻይዱ ድዩ you can say whatever you want but ብልፅግና ኩሉ እቲ መናብር ወሲደ እየ ኢሉ ወፂኡ ኣሎ መላገፂ ኮይኑ ዘሎ ግን ሓደ ካብቲ ዘሎ ዜና ቢቢሲ እንታይ ኢሎም ኣለዉ the Nobel Peace Prize winner triumphant at Ethiopian polls but fear grows of new conflict. ስለዚህ እቲ ናይ ኖቤል ፕራይዝ ተሸላሚ ይብልዎ ኣለዉ I mean ኣይተሸለመን ኣይንብልኒና ግን ኖቤል ፕራይስን ዶናልድ ትራምፕን ብሓደ ክትገልፆም I still feel like ፀርፊ ኮይኑ ይስምዓኒ ናይ ሰላም ፒስ ፕራይዝ ዝወሰደ ክትብሎ ነዚ ግደፎት ኣብ ዞባ ዝገብሮ ዘሎ ኣብ ሃገሩ ዝገብሮ ዘሎ ኣብ ግምት ኢኻ if they like you ድሕሪ ዝፈትውካ ኮይኖም ንኣጀንዶም ተገልግል ተኮይንካ ለክን ዋላ ጀኖሳይድ ፈፅም ዋላ ገለ ፈፅም ብዛዕባኻ ፅቡቅ ቃል ኣይስኑን እዮም ኣሜን ቢቢሲ መዓልታዊ ኣለዉ ንዑ ዝከታተልዎ እንታይ ይብል እስራኤል ኣብ ቃዛ ሆስፒታል ከፍርሱ ከለዉ ብጌጋ ዝተፈፀመ መጥቃዕቲ ሆስፒታል ሃሪሙ ይብሉ ንእስራኤል ግን ኣይጠቕስዋን እዮም ሓማስ ነብሲ ክከላኸል ዝገበረ ግን ሓማስ ደይመደይሉ ኣብ ጥቃ ህዝቢ ተኪሱ ይብሉ ወይ ሕዝብላ ህዝቢ ዘለዎ ቦታ ከቃፅል ተኪሱ ይብሉ ስለዚ እቲ ኣዘራርባ ናቶም ሓደ ካብቲያቶም ሕጊ እንተዝህሉ ኣብ ዓለም ቢቢሲ ንባዕሉ ኣብ ቤት ፍርዲ መቐረበ ነይሩ እቲ ናራቲቭ ብፍላይ ኣብዚ ጉዳይ ናይ ቃዛ ዶኩመንትድ ዝኾነ ታሪክ እዩ ዘሎ ክንምንታይ ብዘረባ ነቲ ኩናት ንእስራኤል ፃድቕ ክገብሩ ነቶም ሓማስ ዮም ነቶም ካልእ ድማ ሳጥናኤላት ክገብሩ ዘይክተልዎ ጥበብ ይብሎም እስራኤል ግን ብኡ ዝዓግብድ ይመስልካ ቢቢሲ ኣንፃርና ይበሃልቲ እዮም ኩሉ እዚ እናተገበረሎም ቢቢሲ ኣንፃርና ኢሎም እዮም ዝኸሱ ዕላማ ድማ ይድግፈና እዮም ድሕሪ ኢሎም እቲ ቢቢሲ እውን ንባዕሉ ክረዲብሊቲ ክኸስር ስለዝኽእል ስለዚ እናደገፈካ ከሎ ኣንፃርና ኢልካኻ ምን እንትብል ማለት እዩ ንመለስ ኣብ ቢቢሲ እንታይ ኢሎም ፅሒፎም ኣለዉ ምርጫ ናቱ ክሳዕ ክንዱ ዘገድስ ኣይኮነን ግን ብዓቢ ደረጃ እዩ ተዓዊቱ ፕሮስፐሪቲ ፓርቲ ቪክቶሪ ፕራይም ሚኒስተር ኣብይ ኣሕመድ ብልፅግና ፓርቲ ናቱ ማለት እዩ an overwhelming majority securing 438 መናብር ካብ 501 ወሲዱ ኣሎ ስለዚ ቁርብ ትለይ ቦናስ ገዲፍሎም ኣሎ ነቶም ካልኦት ጀስት ብሙሉእ ወሲድዎ ንኸይበሃል ማለት እዩ ኩሉ ሰብ ከምኡ ኢሉ ኣነ ከጋንድ ብለኩም ደጋንድ ኣለኹ ይመስለኩም ኣብይ ኣሕመድ ኩለንተን መናብር ወሲዱ ሃገር ብምልእቲ ምርጫ ደይ ትገብር ዘላ ገለ ከመይ ጌርካ ከይብልዎ ኢሉ ነተን ተረፋ
نقل حمشت إيزي ما دي ولا جلس بحال جل كراسي بو نتهم كله دما على الناس إلهم بوجرم تليفون كون غليم سلزي majority دمسي أبيدو كم زوا صدق يرلو now here is what I want to say متأكد بالدليل الله مسيلكم and I hope سبات بقي غير بدون الخونو because إذا نبر الله زلنا علم بخمية تسرح نزبل كل جزء كبريه هزدلانه إذا نبر الله زلنا علم بحسوت يتسرح نحسوت من رجع أنت غيرك it doesn't matter they take it كل من رجعتات جيجا قدرات كم زلوا وصلت فلتو راي من رجع جبر قدام فرد نيرو نايكوس من رجع زبوين يرجع لما يبلون نيرو لو مجن كلها قرحان شرحان سلة فلتت you just have to do something قال أنا قرت غيرك they cannot blame you مسافيني ما بلشات عايز زي دي قالت عويت له ناي جبت لهم كنا جيرو أمريكا بيس على قال ملاه well done أمريكا لهم so you have to do a fake election so that you can get all the money IMF جنزبك بكات دليقة World Bank جنزبك بكا UN زلوبتي UNDP بقال غير كلهم جنزبكم بخانت دليقة do a fake election ماني سعره ماني عوته تقدر سيكون you just do something أبزر يجي مسكر مسخاخري لهم إثيوبيا بعلم زقبر وزلهم I mean you can do this thing too 40 million Ethiopians show in a peaceful way whom they want as their representatives and as their leaders. So in that way, I think this was a strong demonstration of the will of the people. Being a very successful 7th general election which was conducted on 1st of June. كم تري وزلهم ما استفل عليهم مساخر يكون وما له نهندي نيرشا قال ملا بفلاتهم ولا يوروبيان يونيون قال مثلا مخنياتو انتايو تزلكو دايب زوان زي حدا مرداتا بتصيح له من يكفر دو يقين زله من يكفر دو زبل ايتوبيا انا بلصقنا مرجع فيك نيرو بكل ملك قل ما لنا حقرت ما نعبي فيك مرجع غير كخطبله تخلي يلا يوروبيان يونيون كم قبل تقينو حقنا مزراب ماس مرجع غير ابينا مرجع تعويتاتا أورسولا فاندر لاين بايتو مريتس وايز بحالقن there are a lot of questions on that too ولو ان امريكا مرجع نبعلو كلتا سبات يوم ورادرو كلتا يوم لما لالي كباب تريليون غنزبات فيهم يوم سلازي من زياره غنزب اللومبر من حسب اللو يكون نزعوت سلازي you just tell me نايمن ديمقراسي تصبق زبال ما يبناي سويس كتبلون تقوليهم probably one of the best اب عالم كابزلهم رجعتات ناي سويس كهون خليو because اب سويس نجيركم ايه قديش شوعات مراحتهم زلونا so pretty much هذا بين زغبرو نجر يبلون ابزي حنت حسب اقداش حسب كتحلف تقينا 4 سبات بوحدك تقفوا لهم 4 يوم ولا 6 يوم تحلفوا دما حزب تديفتيوا دايركت ديمقراسي لزلو اب عامت كنديك زي ريفرندم زغبر تزبي دارغا يسل توكاي سراحيتي ديمقراسي ناي زعد نغركم انا سراحي تزمصنا بروشراتن قال مال نوعو كتنبب سراحي غزي داي بالكاشغري انا قاد فرنتايو غزي سلا زي بلسب نت نغر كيترد جيجا مرጫታት ስለ ዝገብር ሓደ ግዜ ያ ስዊሳውያን ምሁራት እዮም give me a break man ምሁራት ይኹኑ ግዜ ይብሎም ንኹሉ ከምብቦ this very sophisticated ዝኾነ ሓበሬታታትን ርቀት ዘለዎ ነገራትን እዩ ዘሎ ሽዑት ሚድያ ድማ ፓምፕ ይገብር ሓሪክን ንወገኑ ዝገብር ስለዚ ኣብታ ናትካ ሉፕሆል ኣብታ ንስኻ ዘለኻያ ሳይሎ በታ ንስኻ ፀቀ ዘለኻያ ሶሻል ሚድያ ባገር ፓምፕ ይገብረካ يماني كفنت خينو بالبلا غيرم يقلبوها ناتهم طريقه تسمع نتخالي سبانيخا سلازي ولا دايركت ديمقراسي قليل زي كون بدو يغطي موزلو خطري خلها نسو غن نقدر فدحان تابنابو سويسرلاند نشتي هاغريو they are still fine كتبهم صبغالو كنتاتهم صبغالو يوروبيان يونيون توعوا كبلغالو they are still growing يغاتات كرو خلا قديمهم يوسنيم قلطيفهم ينقسقسيهم قلطفيتي بوليتيكا زيتات دغدفنا سويسرلاند هاجر كاس لزخونت خاتن دار لها تولون تقوليهم كاب سويسرلاند زبل ديمقراسي زلون تلو نغروني I can say something about that probably Norwegians and the Dutch the Netherlands and maybe Sweden too when صبوا ديمقراسي كلهم يخلي بلانت زبي كالاي سدتنياون دروت كون خلالو يبلو معناتو جنرالي حد عينت حزب تقينو حد عينت مرجعتات ناتو نام سويسي تزمرد سب تيبيكال سويس مالتيو ازيو وحد سدتنيا خوينو زيغنت وسدو وحد يابزي دبس حسدك عدي ولا كو سدتنيا هاد بزع زلوم تقول نسو نقدر فدحنا ديمقراسي ولا در قبر ايدلني انت كبلوكم الى بلصقنا حدا ازيو ابز بس حق فالات نايت هاجر مرجع يتخايدن كن كلاتهم
well done ብልጽግና you've done a terrific job ይብልዎ ኣለዉ this is the fake world and ሓደ ግዜ ዓለም ስለምታይ ከም ዝኾይና ይትብልኒ ኢኻ just play with it ተፃወተላ እየ ድብል ኣነ ዓለም ብሓሶትን ብምትላልን ትንበር ዓለም ተኾይና just ኣብታ ዓለም መንባርካ ዘይተርፍ ተኾይኑ ብፍላይ ኣብ ፖለቲካ ናይ ጽድቂ ቦታ ኣይኮነ ቤተክርስትያን ኣይኮነ መስጊድ ኣይኮነ ስለዚ play with it ልክዕት ምስቲ ገይም ተሓወስ ተፃወተሉ ተፃዊትካ ድማ ትወፅእ ክትቅይሮ ይትኽእልኒ ኢኻ ከም ንሕና ንኣሽቱ ሃገር ኤርትራ ወይ ኤርትራውያን ክንቅይሮ ንኽእል ነገር የብልና ናብ ዓለም we cannot change the world but ህይወትና ከነፋኹስ ተደሊና we can adapt adapt ክትገብር ኣለካ ብቲ ገይም ናቶም ትርድኦ okay this is what they do I mean left and right ኩላቶም ዲክታተራት እዮም ዘለዉ ግን ናይ ሙሰቪኒ ወይ ናይ ሩዋንዳ ኣብ 6 ዓመት ምርጫ ይገብር and then 995 ሰብንዑ ይመርፅ ብርግፅ ስለ ዝፈትዎ ይኮኑ but it's okay then بعلم دما ديمقراطي كم زلوا يزوجلو جي كم زي سيستم متقامون بالحين نفسه ولا ونسو حقنا مزراكم نقراكم so معناته تعلمنا ناي حسوت عالميا and then حسي خدمات نبري خوينا زلا married election process زي married election process the election faced heavy criticism بزعنا غفيتالو بلا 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 يقولوا it's okay widespread insecurity زبس حق فالناتو safety concerns from active insurgencies prevented 143 polling stations. Admitting 43 ቦታታት ምርጫ ክካየድ ኣይከኣለን ብሰንኪቲ ዘሎ ናይ ፀጥታ ፀገም ኣብ ኣምሓራን ኣብ ክልል ኦሮሚያን ማለት እዩ። ኦኬ ኣብ ትግራይ ዘሎ ኩነታት ድማ ዝኾነ ምርጫ ኣይተኻየደን ኣብ ዝሓለፈ ኩናት ድማ ክሳብ 600,000 ሰባት ተቐቲሎም ይብላ ኣሎ ሕጂ ድማ ኣብ ከቢድ ዝኾነ ሽግር ኣሎ ይብሉ ፖለቲካል ፀገም ድማ just before the election the TPLF disbanded ኣብ ትግራይ ዘሎ ኩነታት ድማ ነቲ ህወሓት ነቲ ዝነበረ መንግስቲ ኣልዮም ስልጣን ተቆፃፂሮም ኣለዉ ይብሉ escalating tensions in Tigray again fragile peace process peace agreement to ኮሃ ዝበሃል ከም ዝፈሸልን ካልእ ሽግር ይክመት ከም ዝኽእል እዮም ዝነግሩ ዘለዉ ፖለቲካ and then ቀፂሎም ድማ shifting regional alliances and geopolitical risks ኤርትራን ትግራይን ሓድሽ ፅምዶ ፈጢሮም ኣለዉ ይብሉ ስለዚ እውን ነፍሱ ዝኻልእ ፀገም ክፈጥር ትኽእል ኢሎም እዮም ኩላቶም ዝትንትንዎ ዘለዉ ሰፊሕ ዝኾነ ትንተናይ ዝወሃቦ ዘሎ and with alongside Ethiopia's federal ኤርትራ ናብ ምስ ትግራይ ምዕራቃ ኣገሪሞም እዩ ዘሎ has experienced the sharp deterioration in relations with Addis Ababa in a dramatic shift Eritrea has now allied itself with Tigray's leaders Red Sea port ambitions ብልጽግና ናብ ቀይ ባሕሪ ዝብሉ ሕልምታት ኣሎ ይብሉ ብሰንኪቲ ናይ ብልጽግና ናይ አብይ አሕመድን እንደራን ወይ ካ ታዲድ ማለት እዩ ሕልምናቱ regarding the landlocked Ethiopia blah blah ናበለ still ከቀፅላ ከም ዝኾነ እውን ይነግራሎ ከምኡውን ሱዳን ሲቪል ዎር ኣብ ሱዳን ዘሎ ኩነታት ኢትዮጵያ ኣብውን ምስ ዳዕመ ስርዕ ኮይና ትገብሮ ዘላ ፀገም እውን ነፍሱ ዝኻለ መረዳእታ ዘለዎ ጉዳይ ይብልለው ኤርትራን ትግራይ ቀፂሎም ድማ international response and outlook the US has imposed ኣሜሪካ ካብዚ ኩሉ ኢትዮጵያ ዝግበር ዘሎ ኩነታት ንህወሓት ጥራይ መጠንቀቕታ ክትምምራፃ ዘገርም እዩ ንብዙሕ ሰብ ኣገራሚ ኮይኑሎ risk of regional conflict ዞባዊ ፀገም ከጋጥም ይኽእል ይብልለው እዛ ዞባዊ ፀገም ዝብልዋ ቦጋቢሎም ንዓቢ ሽፋን ንምግባር ዝግበር ዘሎ ታክቲክ ምዃኑ እውን ምግንዛብ የድሊ so here we are ኩሉ እዚ ኩነታት ትሪእዎ ዘለኹም ኩነታት ናይቲ ዞባና ከቢድ ዝኾነ ነገራትን ብድሆታትን የጋጥሞ ከም ዘሎ ይንገር ኣሎ ካልእ ምናልባት ኣብዚ ከባቢና ኩሉ ግዜ ስክፍታ ዝፈጥረልካ መጀመርያ ናይ ኣሜሪካ ተራ ኣብ ኢትዮጵያ ኣብ ትግራይ ኣብ ቀርኒ ኣፍሪካ እስከ ንእሽተይ ካብዞም ኣብዛ ናይ መምህር ኣብርሃን ንስማዕ ኣሜሪካ ንክልከላ ክምልሰካ ሕዚ ኣብዚ ክልተ መሰረታዊ ጉዳያት ይለዓሉ እዮም ሓደ ናይ ኣሜሪካ ማለት ናይ ሓደ መንግስቲ ናይ ውልቀ ሰባት ምቅያር ዘምፅኦ ተፅዕኖ የለን ማለት ኣይኮነን ነገር ግን ኣሜሪካ ዝኣክል ብፖሊሲ ደረጃ ዝተቐየረ እውን እንተሃልይዎ ኣብዚ ዞባ ዝተቐየረ እዩ ዝኸውን እና ገለገለ ኣካላት ቅድም ክብል ትግራይ ማዕቀብ ዘይግበረላ ዝነበረ ምስ ባይደን ስለ ዝነበረ እዩ ሕዚ ግን ልቢ ክትብሉ ዘለኹም ዝወራር እዚ ክፍፀም እንከለኩ ትራምፕ ስልጣን እናሃለዎ እዩ ተፈፂሙ እዩ ዝብል ብጭቡጥ ሕዚ ባይደን እናሃለዎ ኸ ዝረአ ዝጠቅም ወይ ድማ ተፅዕኖ ዝፈጥር ውሳነታት ተወሲኖም እሞ ኣገዲዶም ዘምፅዎ ነገራት ኣሎ ድዩ ኮይኑ ፕሪቶሪያ ናይ መን ውሳነ እዩ من نفس الآن نحلو توسنا إيو فيتوريا بعلو طريق خلقها من بلاس دور برهان قلنا زول قدات عزياتهم مزيد تحيزو زلكا ريتو كاو أمريكا مزيد تحس كتبرزو أمريكا أبزوزوها زلوا ببوليسي درجة
بجمران سورينا كاو حزي زخل كلازيسي وانا ببقسيو تايو زميل كمري عادات كومزي مسولو تصاطاتن انما عقباتاتن زمصو زلو ناي ترامب منغست تكون كله بايدن تزغون يخوم يغبرن سلازم سناي بايدن ديمقراطن ريبابليكان عينت متحاز لله خالي امريكا بزوازي تدولو نغيرن نزي غيراتو زلا ريستريكشن انتي مسرت كله يقولوا زول نغيراتن مرأي صبو مثلا معناتي انا تاي زبل امريكا بوليسي كنوز يزاكل امونغو ريبابليكان ديمقراطن او نايوصا غداي بوليساتهم كنوز يزاكل صفي حفل على لهم لا يوصل تكون سلازي مالخت مالتي በጣም አመታስ አሪውም ዘፈራለሉ ናይ ስትራቴጂክ ናይ አብ ጂኦፖለቲካልስ ክንዘኸቡን ፈራላይ አይትሩ የለውም ሜቢ አፕሮቻት ፕላስ ሓደ ጊዜ ዝንባለታት ገለኽልዎም ይኹኑ ተዘይ ኮይኑ እዚ ትራምፕ ንሃለው ተኸፊቱ እንደገና ባይደን ምስ መፀ ንምልዛብ ናይ ትግራይ አጀንዳ አብዩን አጀንዳ ኾጉን አመግባር ብዙሕ ታሪኽም ተጻወተን ፈልጥና ማለት ዲሞክራቶች መጽ በትራምፕ ዘይገብሮ ማለት እዩ እዚ ልክዕ ኢልካ ወሲድካ ብፖሊሲ ደረጃ ፍቱም ወዳእታ ግን ናብ ሓደ መጽዮም ትዝክር ተኮይንካ ናብ አዲስ አበባ ዝተገብረ ገስጋስ መን እዩ ነይሩ ሽዑ ፕሬዚዳንት ባይደን ይኮነን እሱ ተቃይሙ ጥራሕ ዘይኮነስ መሊሱ እውን ሶ ኢትዮጵያ ዝጥምቱሉ ጠማምታው ኢትዮጵያ ሁሉም ዝደልይዎ ስትራቴጂክ ዝኾነ ረብሓታት አምራይ ተመሳሳልነቶም እዩ ዘርኢ ካዙ ማለት እዩ ዘመናት ብሎ ትራምፕ እውን ክሳብ እዚ ብዛዕባ ናብ ብዙሕ ነገር ዝወለ ኣይነበረን ብዙሕ ከም አጀንዳ ወሲዱ ተዛረበሉ ፀንቶ ዝፈጥረሉ ይነበረ እንታይ ምስ ኮነ ዳይ ከምዚ ዝኸውን ዘለዎ እቲ ክንድሕ ትመፅእ ዘለዋ ደብረ ብርሃን ምስ በፅሐ ሰራዊትና ዝተመለሰሉ ምክንያት ናይ ሓይሊ ሚዛን ስለተቀያየረ እዩ ናይ ሓይሊ ሚዛን ተቀያየሩ ማለት ስርዓት ብልፅግና ኣብ ስልጣን ዘይቕፅለሉ ኩነታት ብግልፂ ተራእዩ ሶ አሜሪካ ስርዓት ብልፅግና ምስ ተቀየረ ኣብ ኢትዮጵያ ከመይ ዓይነት ፖለቲካ ከመይ ዓይነት ናይ ፖለቲካ ሰባት እንታይ ዓይነት ፖለቲካዊ መርገፂ አይዲዮሎጂ ዘለዎም አካላት እዮም ነቲ ስልጣን ክሕዝዎ ዝኽእሉ ኢላ ኩሉ ግዜ ትሓስብ እያ ዘርፎር አሜሪካ ርግፀኛ ይነበረትን ማለት እዩ በትሾ ርግፀኛ ክትከውን ትኮይና ተመልሽ ሕወሓት አዲስ አበባ ይቆጣጠር ለዝብ ሕወሓት ናይ ሕወሓት መንግስትነትካ አሜሪካን ብዙሕ ዓመት ትፈልጦን ን30 ዓመት ኣብ ዝገገሊኦም ሓቢሮም ዝሰርሕሉ ገገሊኦም ዝጨቃጨቕሉ አይኖት ትንፈልጦ ዝነበረ እዩ ሰው ናይ ሕወሓት ምምላስ አይደልየትን ግልጽ ዝኾነትሉ ነገር ታዩ ናይ ሕወሓት ዳግም ናብ አዲስ አበባ መኻድ ኢትዮጵያ ክመፀካ አይደልየትን እዚያ እታ ዘረባ እዚያ to some extent ጽቡቕ በረዳታ ክትወስዱ ኢለ ንውሕ ዝበለ ኣስሚዐኩም ህወሓት ትራዲሽናሊ ኣብቲ ታሪክ ናቱ ወይ እውን ወላ መለስ ዜናዊ ብዙሕ ኢንተርቪውስ ናቱ እንተሪእኻዮም አሜሪካ ወላ እኳ በብዙሕ መንገዲ ይድግፍዎ እንተነበሩ ምስ አሜሪካ ግን ዘሰሓሓብ ነይርዎ እዩ እንታይ ንሱ እዚ ሊበራላይዜሽን ናይቲ ኢንዱስትሪስ ኣይፍቅድን ነይሩ እንታይ ማለት እዩ እዚ ነቲ ቁጠባ ዘይፈልጥ ሰብ እንታይ ማለት እዩ ባንክታት ናይ ደገ ከኣትው ይደልኒ ነይሩ ፎሬን ካፒታል ከም ድሌቱ ነቲ ሃገር ክቆፃፀራ ኣይፍቅድን ነይሩ ባይ ዘ ወይ በአሜሪካ አሜሪካውያን መንግስቲ ናይ ኢትዮጵያ ኮሚኒስት መንግስቲ እዮም ዝብሉ ወይ ሶሻሊስት መንግስቲ እዮም ዝብሉ ፕራይቬት ከምዚ ፕራይቬታይዜሽን ዘይፍቅድ ፕራይቬት ኢንቨስተርስ ድማ ኣብ ገለ ቦታታት ራይ ክፃወቱ ዘፍቅድ እምበር ነቲ ስትራቴጂክ ኢንዱስትሪስ ዝበሃል ኣይፍቅረሎም ነይሩ ስለዚ ህወሓት ከም በሓድሽ ንአዲስ አበባ ክምለስ ክሳብ ሕጂ ህወሓት ኣብ ኢትዮጵያ ኣትዩ ንከመሓድር ኣይደልይዎን እዮም ዘሎ አይዲዮሎጂካሊ ነቲ ፖለቲካዊ አይዲዮሎጂ ዘይኮነስ ቁጠባዊ አይዲዮሎጂ ናቶም አብይ አሕመድ ድማ ነዛ ብኮዝያ ስለ ዝፈለጠ ድዩ ፈሪህ ድዩ ኩሉ ትደልይዎ ኩሉ ሊበራላይዜሽን ክገብረልኩም እየ ኢልዎ ስለዚ አሜሪካ ኢብን ህወሓት ብድሕረጂ ትዘረባ ኢምፕሊኬሽን ናቱ ማለት እዩ ንህወሓት ብሓይሊ ክመፅእ ተደይ ኮይኑ ብዝኾነ ይኹን መንገዲ ፖለቲካዊ ሪኮንሲሊየሽን ተገይሩ ህወሓት ንክመፅእ መጠንቀቕታ ክቦም እዚ ሕጂ ዝግበር ዘሎ መጠንቀቕታ እዮም ዝብዎም ዘሎ ምክንያቱ ህወሓት ወላ እኳ ኣቢ ዘይተኣማምን ሰብ ኮይንዎም እንተሎ እዮም ዝብሉ ግን ንህወሓት ከም መተካእታ ክርእይዎ ይደልዩን እዮም ዘሎ ስለምንታይ ኢኮኖሚክ ፖሊሲ ናቱ እውን
ዘተኣማምን ስለ ዘይኮነ ንዓታቶም ሳቶም ዝሕጂ ተጀሚሩ ዘሎ ፕራይቬታይዜሽን ሊበራላይዜሽን ድበሃል ዘሎ IMF ወርልድ ባንክን ዝዝውርዎ ዘለዉ ከምኡ ዓይነት ቁጠባ ክፉት ቁጠባ ክኸውን እዮም ዝደልይዎ ዘለዉ ክፉት ምዃን ቁጠባ ክፉት ኮይኑ ድማ ንኮርፖሬሽንስ ናይ ኣሜሪካ ዓብ ረብሓ እዩ ዝፈጥረሎም ንኢንቨስተርስ ዓብ ረብሓ እዩ ዝፈጥረሎም ነቲ ህዝቢ ግን ከም ዝትሪእዎ ዘለኹም ከቢድ ዝኾነ ፈተና ይኾኖም ምክንያቱ ነዳዲ ድጎማ ክግበረሉ የብሉን ድቑዒ ድጎማ ክግበረሉ የብሉን ኩሉ ነገር ድጎማ ክግበረሉ የብሉን ገንዘብ ተለካ ከም ድሌትካ ክትወናጨፍ ትኽእል መብዛሕትኡ ሰብ ግን ሂወቱ ከብዶ ይኽእል እዩ ምክንያቱ እንተወሓደ ማለት እቲ ሊበራላይዜሽን ወይ እውን ፕራይቬታይዜሽን ናይቲ ቁጠባ ጠቕላላ ሕማቕ ኢለ ከም ሰይጣናዊ ነገር ክእምረኩም ኣይደልን እየ ተስነትሹ እንታይ ግን ዘርእየካ እዚ ሕጂ ኣብ ዝገብሮ ዘሎ ወላ እኳ ፀገም ዝፈጥር ትኾን ኣብ ካልኦት ሃገራት እውን ፖለቲካል ስታቢሊቲ ግን ኣዝዩ ወሳኒ ኢኻ ፖለቲካዊ ርግኣት ድማ የድልየካ ናይ ኣብ ፀገማት እኮ ትቆለ ካብቲ መዓት ገንዘብ ወሃበሎ ኣዲስ ኣበባ ገይርዎ ዘሎ እዚ ከም ዓብዪ ዓወት ክትሪኦ ትኽእል ኢኻ ኣብ ኣዲስ ኣበባ ምዕባለታት ኣምፅዎ ዘሎ ፀገም ነዚ ኣብ ኣዲስ ኣበባ ዝገብሮ ዘሎ ኣብ ትግራይ ኩናት ተዘይህሉ ኣብ ኣምሓራ ኩናት ተዘይህሉ ኣብ ኦሮሚያ ገለመለ እቲ ብኩናትን ዕግርግርን ዝዓኒ ዘሎ እንተዘይህሉ ነይሩ እቲ ፀገም ናይ ኢትዮጵያ ብገለ ክፋል መሓሸ እዮም ዝብልዎ ዘሎ ስለዚ ወላ እኳ እቲ ቁጠባ ዝገብሮ ዘሎ ድሌቶም ንክገብሩ የፍቅረሎም እንተሎ ግን ሰላምን ርግኣትን ክፈጥር ስለ ዘይክእል ዘሎ እስቲ ድማ ሓደ ካብቲ ሓደጋ ስለ ዝኾነ ነቲ ዞባ በዛ ዓይኒ እዚ ንኣብዪ ኣሕመድ እውን ብዓይኒ ጥርጠራ ዝርእይዎ ወይ እውን ኣተኣማማኒ ፖለቲካ ከም ዘይኮነ እዮም ዝፈልጡ ዘለዉ እዚ ከምዚ ኢሉ እናሃለዎ ከሎ እቲ ካልእ ገጽ ናቱ ድማ እቲ ናይ ግብፂ ዝበሃል ጉዳይ ካሉ I'll unpack that mess. And the G7 backing Egypt on the Nile. Helping him with the little dam project. A dam was built in Ethiopia. So ጉዳይ ናይ ግብፂ ድማ ብተኻልእ ክትሪኦ ከለኻ ዶናልድ ትራምፕ ኣብ ቀርኒ ኣፍሪካ ኣዝዩ ተሓላለኸ ፖለቲካ እዩ ዝኽተል ዘሎ እዮም ዝብሉ ዘለዉ ስለምንታይ ምስ ግብፂ ብዙሕ ዲል ክገብር ዝደሊ ንግብፂ ዘርብሕ ፖለቲካ ክኽተል ዝደሊ ኣብቲ ጉዳይ ናይ ገርዲ ድማ ኣብ መንጎ ግብፂ ኣብ ጎኒ ግብፂ ክኸውን ዝደሊ ዓይነት ሰብ ምዃኑ ደጊሙ ደጋጊማ ነፂሩ ኣሎ ብፍላይ ሕጂ ምዚ ናይ ኩነታት ናይ ኢራን ዝረጋግኣሉ ዘሎ ንጉዳይ ናይ ግብፂ ብኸመይ ክሪኦ እዩ ዝያዳ ሰብኣዊ ጠመተ ዝገብር ዘሎ እዚ ከምዚ ኢሉ እናሃለዎ ከሎ ግን ኣጋይን ናይ ነተንያሁ ኩነታት ናይቲ ካልእ ሓይሊ ኣብ ዞባና ዝመፁ ዘሎ ድማ ክንርኢ ክንክል ኣለና ለንቀነ ሓንቲ ኣርቲክል ወፂኣ ኣላ ከባቢና ብዙሕ ፈተና ዘለዎ ከባቢ ምዃኑ በዚኻ ትፈልጥ እስራኤል deployed troops to Somaliland after recognition ክልተ ሰለስተ ዓይነት ኣርቲክል ወፂኡ ኢለ ለንቀነ ብዛዕባ እስራኤል ኣብ ከባቢና ትገብሮ ዘላ ዝበሃል ዘሎ እዚ ድማ ክልተ ከሪአኩም ድሕሪኡ ሓዋዊ ሰብ ክልቲኡ ከሪአኩም ስለ ዝደሊ ዘለኹ and then there is this also another kind of scary ማለት ደፍሪ እዩ እስራኤል ዓሰርተ ግዜ ኣከባቢኻ መፂኣ ክሰምዕ ከለኻ it's not something you really ኣናኢስካ ክትሪኦ ትኽእል ኣይኮነን so ኣብዚ እውን ካልእ no this is not ኣብዚ is this one no እዚ ኣይኮነትን ንሓን ክደልየልኩም እየ እስራኤል ካልእ ዓቕሚ ሒዛ መፂኣ ኣላ ዝብል እውን ኣሎ ነዚ እናሰማዕናዮ መለስና From a geopolitical standpoint, Somaliland has a port called Berbera. It sits right on the Gulf of Aden, which feeds directly into the key maritime lanes we have been talking about. Over the past several years, the UAE, the United Arab Emirates, came in and invested heavily in Berbera, upgrading it into a modern facility with serious capacity. Almost overnight, Berbera became a player in regional logistics. The UAE is not investing in Berbera out of generosity. They are investing because it gives them a foothold on the African side of the Gulf of Aden, which matters enormously for their own trade and security interests. Ethiopia, which as I mentioned is landlocked and desperate for port access, has also been in discussion. ከም ትሪእዎ ዘለኹም ኣብዚ ቦታ እዚ በርበራ ዝበሃል ቦታ መጀመርያ ኢማራታት እያ ብዙሕ ነገር ከም ዝገበረት ኣብኡ እቲ ኢማራት ግን ኩሉ ግዜ ብሽፋን ናቱ ኣብ ብዙሕ ቦታታት ከም ዝረኣናዮ ኢማራት ትገብሮ ብድሕሪ መጋረጃ እስራኤል ኣላው ስለዚ እቲ ካፒታል እቲ ስራሕ ኣብ ድሕሪ መጋረጃ ናይ ኢማራት እስራኤል ተሸፊና ከም ዘላ ድሮ እዚ ኩናት ናይ ኢራን ንኩሉ ይግልፅልፅ ኣቢልልና ዘሎ እስራኤል ኣብ በርበራ ይኹን ኣብ ካልእ ጥራይ ዘይኮነ ዘላ ንኣብነት እዚ ናይ ሱዳን ጉዳይ እውን እንተኾነ ብዙሕ እቲ ድሮናት እውን ካብ እስራኤል ዝመፅእ ከም ዘሎ እውን ይንገር እዩ ካብ እስራኤል ብቐጥታ ዝመፅእ ኣሎ ብኢማራት ገይሩ ዝመፅእ ኣሎ እስራኤል በይና ከይዳ እንተተባሂሉ ዕግርግር ስለ ትፈጥር ኣብ ኢማራት ተሸፊና እያ ትንቀሳቐስ ዘላ እዚ ድማ እዚ ኣብ በርበራ ዝግበር ዝነበረ ኣካይዳ ናይ ሶማሊላንድ ኣካይዳ ብምሉእ እስራኤል ብድሕሪት ከም ዝነበረትን ኣብቲ ከባቢ ድማ ሓያል ዝኾነ ወታደራዊ ቤይዛት ናታ ተገይሩ ከም ዘሎን ኢንፋክት ወላ ሰብመሪን ናታ ኣብዚ ከባቢ ከተምፅኦ ከም ትደሊ እዮም ዝነግሩ ዘለዉ ስለዚ እዚ ሓደ ካብቲ ንብዙሓት ኣብቲ ዞባ ዘለዉ ኣሻቓሊ ኮይኑ ዘሎ እዩ እንታይ እዩ እጂ ንኣብነት ኣብዚ ሚሊታሪ ዲፕሎይመንት ይብሉ ኣለዎ ሲኒየር ሶማሊ ጋቨርንመንት ኦፊሻል
reports that the Israeli deployed a small contingent of 50 soldiers to Somaliland following its recognition of the breakaway state and the resumption of war in Iran. ሓደ 50 ዝኾኑ specialized ዝኾኑ ወታደራት ናይ እስራኤል ኣብ ሶማሊላንድ ከም ዘለዉ እዮም ዝነግሩ ዘለዉ covert strategy to blend it with the local community and avoid drawing attention. ኩሉ ግዜ ድማ ምስቶም ናይ ሰራዊት ናይ ተዓዲ ሓዊሶም ክፍለጠሎም ዘይደልዩ ነገር ሲስተም ይፈጥሩ ከም ዘለዉ እዩ ዝነግር ዘሎ The Israeli military reportedly selected soldiers of African heritage, particularly Ethiopian Israelis, for the deployment. ኣብዚ ድማ እቶም ሰራዊት እስራኤላውያን ምዃኖም ንኸይፍለጡ ኢትዮጵያውያን እስራኤላውያን እቶም ፍላሻ ማለት እዩ ካብኦም ዝውለዱ ጥራይ ሰራዊት እዮም መሪፆም ኣምፂኦም ስለ ፀለምቲ ስለ ዝመስሉ ነቲ ህዝቢ ስለ ዝመስሉ ሰብ ብቐሊሉ ናይ እስራኤል እዮም ኢሉ ክግምቶም ኣይክእልን እዩ ግን ገይሮም ከም ዘለዉ ወላው ስለያ ናይ እስራኤል ብዙሕ ግዜ ኣብቲ ቦታ ከም ዝመፅእ ሞሳድ ኣብቲ ቦታ ኣብ ሶማሊላንድ ይመፅእ ከም ዘሎ ይነግሩ እዮም ዲፕሎማቲክ ሪኮግኒሽን ኢን ዲሰምበር ዝተገበረ ኣፍልጦ ዝተዋህበ ኣለሉ ይብሉ ኣለዉ ከምኡውን strategic interests. Experts and reports suggest Israel is seeking a naval base on the Red Sea to counter the Houthi threats from Yemen. And CNN reports that Somaliland has provided an additional military site that could support long-range Israeli flights to Iran. ስለዚህ ከም ዝብልዎ ዘለዉ ናይ CNN ሪፖርት እውን ከም ዘገዶ ዘሎ እስራኤል ብቐደሞም ኣብ ቀይ ባሕሪ ቦታ ንሑቲ ንመህረሚ ይደልዩ ከም ዝነበሩን ንዑ ፍቂዳትሎም ኣላ ተወሳኺ ድማ ከምዚ ናይ ነፈርቲ ክበራሉ ዝኽእላ ክሳብ ናብ ኢራን ክበራ ዝኽእላ ነፈርቲ ክንቀሳቐሳሉ ዝኽእላ ቦታ ሂቦሞም ከም ዘለዉ ንእስራኤል ሶማሊላንድ እዩ ዝነግር ዘሎ ስለዚ እስራኤል ዲፌንስ ሚኒስተር Israel Katz confirmed the use of classified under the radar security cooperation with Somaliland during a meeting with Somaliland's President Abdurrahman Mohamed. ስለዚ ንነዊሕ እዋን ብትሕቲ መጋረጃ ንነዊሕ እዋን ምስ ሶማሊላንድ ይሰርሑ ከም ዝነበሩን እዚ ሕጂ ዝግበር ዘሎ ካብ ዜሮ ዝተበገሰ ከም ዘይኮነ ዝነግሩ ዘለዉ ሶማሊላንድስ ዲፌንስ ሚኒስተር መሓመድ ዩሱፍ ዓሊ ዲናይት እዚ ኣየለን እናበለ ክነፅጎ ይፍትን እዩ ሶማሊላንድ ግን ኣብ ባይታ ብዙሕ ግዜ ዝተረኣየ ከም ዝኾነ እዮም ዝነግሩ ዘለዉ ከም መቐፀልታ ናይዚ ድማ ሓደ ካብቲ ነቲ ከባቢና ኣፀቢቑ ከሰንብት ዝኽእልን ከፍርስ ዝኽእልን ኩነታት ምዃኑ ኢና ንርኢ ዘለና ምክንያቱ እስራኤል ዝመፀቶ ቦታ ሰላም ከም ዘይረክብን ቅሳነት ከም ዘይረክብን ኣይቲንክ ኩሉ ሰብ ዝፈልጦ ኮይኑ ይስማዓኒ ሓደ በሉ እዚ ሓደ ካብቲ ኣብ ከባቢና ዝረአ ዘሎ ካልኣይ ለንቀነ ዝገብርዎ ዝተገበረ ኣብ ካይሮ እስራኤላውያን ብኸመይ ይገልፅዎ ኣለዉ four-way meeting today with foreign ministers from Saudi Arabia, Egypt, Turkey, and Pakistan. A regional push to shape what comes next in the U.S.-Iran track. Now, the countries are expected to discuss de-escalation, regional security, and how to prevent any deal with Tehran from empowering Iran's proxy network. For Gulf states especially, the concern is clear. Sanctions relief or access to frozen funds, it could stabilize Iran economically. Well, Hezbollah, Lebanon, the Houthis in Yemen, and militias in Iraq, they're still active. So the message from ኣብዚ ትሪእዎ ዘለኹም ብዛዕባ ጉዳይ ናይ ኢራን ኣሜሪካን ኢራንን ኣብ ስዊዘርላንድ ብሽምግልና ናይ ቀጠርን ፓኪስታን ናብ ዝራኸብሉ ዝነበሩን ዝዛተይሉ ዘለውን እዚኦም ዞባውያን ሓይልታት ድማ ኣብ ካይሮ ተራኺቦም ነይሮም እሱ ድማ ሚኒስትሪ ጉዳያት ወፃኢ ናይ ስዑድያ ናይ ግብፂ ናይ ቱርኪ ከምኡ ድማ ናይ መን እዩ ሓደ ኣይደኖ ናይ ፓኪስታን ይመስለኛ ናይ ፓኪስታን ተራኺቦም ኣብዚ ተዘራሪቦም ነይሮም እዚኣ ርክብ እዚኣ ድማ እስራኤል ቀንዲ ዝፀልእዋን ዝፈርህዋን ዘለዉ ርክብ እያ ወላ እኳ ዘራኽቦም ዘሎ ንኣጀንዳ ናይ ቱርኪ ንኣጀንዳ ናይ ኩነታት ናይ ኢራን ኢሎም እዮም ዝራኸቡ ዘለዉ እኳ እንተተባሃለ እስራኤል ግን እንታይ ይብሉ ኣለዉ እዚ ንዓና ንምኽባብ ዝገብርዎ ዘለዉ እዮም ዝብሉ ዘሎ ስለዚ ኣርባዕትዮም እቶም ናይ እስላም ኔቶ ዝበሃል ዘሎ እዩ እዚ እቲ ናይ እስላሚክ ኔቶ ዝበሃል ዘሎ ብመጀመርያ ቱርክን ስዑድያን ፓኪስታንን እዩ ዝበሃል ነይሩ ግብፂ ድማ ምሶም ምዃኖም ይንገር እዩ እዞም ኣርባዕትዮም ድማ ነቲ ኣብ ሶማሊላንድ ዘሎ ኣበርቲዖም ዝቃወሙ እዮም ምክንያቱ ግብፂ ኣብ ሶማልያ ኣሎ ቱርኪ ድማ ኣብ ሶማልያ ኣብ መቃዲሾ ዓብ ፅልዋ ዘለዎ እዩ ነቲ ሶማሊላንድ ድማ ነፅነቱ ክረክብ ወይ ነቲ ናይ እስራኤል ኣፍልጦ እውን ኣበርቲዑ ዝቃወሙ እዮም ስዑድያ ተመሳሳሊ ፓኪስታን እውን ስለዚ እዚአን ኣርባዕተን ሃገራት ብጉልባብ ናይቲ ናይ ኢራን ስምምዕ ተባሂሎም ተራኺቦም ይብሉ ኣለዉ እስራኤል ግን this is a danger ክንጥንቀቕ ኣለና ካብ ሕጂ ንዓና ንምኽባብ ዝገብርዎ ዘለዉ እዮም ዝብሉ ዘለዉ ኣብዚ እዚ ኸ እንታይ ዘርእየካ ኩነታት ናይ ቀርኒ ኣፍሪካ is becoming a very very important issue ነዞም regional powers ዝበሃል ወይ ዞባውያን ሓይልታት ወይ እውን ኣብ ትሕቲ ኣሜሪካ ኮይኖም ብምሎም ናይ ኣሜሪካ መሓዙት እዮም እዚኦም ፓኪስታን ማለት ዝኽእሉ
ትራምፕን ጄዲን ከመስግንዎም ዝውዕሉ ዘለው እዮም ግብፂ of course it is a very central place ኣብ ኩሉ ስዑድ ዓረብ ከም ንፈልጦ እዩ ከም ድማ ቱርኪ ስለዚ ኣርባዕትዮም ምስ ኣሜሪካ ጥቡቅ ዝምድና ዘለዎም ግን ኣብ ቀርኒ ኣፍሪካ ኣላያንስ ከም ዘለዎም ዝንገሩ እዮም ኣርባዕትዮም ዳርጋ ኣብ ጉዳይ ናይ ሱዳን ተመሳሳሊ ርክብ ኣለዎም ዝምድና ኣለዎም ኣብ ጉዳይ ናይ ሱዳን በሎ ኣብ ጉዳይ ናይ ሶማል በሎ ኣብ ጉዳይ ናይ ኤርትራ not everybody is participating ግን ወላ ቱርኩም ኤርትራ ብቀረባ ብዙሕ ነገር ተዘይረኣና ኤምባሲ ናቶም ገለ ክትሪኢ ከለካ ግን ኤርትራ ምስ ቱርኪ ፅቡቅ ዝኾነ ኣላያንስ ኣለዎም ግን ቱርኪ ድማ ዝዓበየ ረብሓ ናቶም ኣብ ቀርኒ ኣፍሪካ ኣብ ኢትዮጵያ እዩ ዘሎ ስለዚ ኣብ መንጎ ክልተና ንኤርትራ መሪፆም ንኢትዮጵያ ክገድፍዮም ዝብል እምነት የብለይ እዚ ግብፂ ቱርኪ ምስ ኩሎም ክሰርሕ ዝደሊ ንኩሎም ክሸይጥ ዝደሊ ዋላ ፅዋር እውን ንክልቲኡ ሳይድ ክሸይጥ ዝደሊ ዝኾነ እስራኤል ነዚ ጉዳይ እዚ serious ሓደጋ ገይሮም ሪኦም ኣለዉ ክብለካ militias in Iraq, they're still active. So while the message from Cairo is support for diplomacy, the subtext could be caution. Regional powers don't want the future of the Middle East decided over their heads by Washington and Tehran. Joining us to discuss more, Dalia Ziada, Middle East scholar. Dalia, what leverage do these four foreign ministers actually have over the outcome of a U.S.-Iran deal? What is the main goal in Cairo? Thank you, Nicole. Great to be with you. So the short answer is that they don't have any leverage. Nobody has leverage other than Pakistan and Qatar at this moment, which is Qatar is actually the owner of the resort in Switzerland where the negotiations are happening between the US and Iran right now. So these are the two parties that have leverage over these negotiations, or I would say the future of the Middle East in general, unfortunately. What we are seeing in Cairo, in contrast, this meeting between the leaders who were left behind, who were not invited to be part of this, and who has been trying all the way to show Washington that they are a partner that can lead these negotiations. ስለዚ ከም ትሪእዎ ዘለኹም ኣብዚ ናይ እስራኤል ሚድያ ዝብልዎ ዘለው እዞም ኣርባዕተ ሃገራት እዚኣቶም ስቕ ኢሎም እዮም ርክብ ዝገብሩ ዘለው ኣብቲ ድሕሪት ክፋል ድማቱ ድማ ነዚ ምክንያት ዝተጠቂሞም ንእስራኤል ንምንፃል ዝገብርዎ ዘለውን ሓበራዊ ሽርክነቶም ከዕብዩ ዝፍትንዎ ዘለውን እዮም እምበር ኣብቲ ጉዳይ ናይ ኢራንን ኣሜሪካን ተንእንኮ ክገብራን ክገድፋን ዝኽእላ ፓኪስታን እያ ሓንቲ ካልይቲ ድማ ወይ ውንኖ ክገብራን ክገድፋን ዘይኮነስ ዓብ ተራ ዝፃወታ ዘለዋን ለቨሬጅ ዘለዎምን ቀጠርን ፓኪስታንን እየን ቀጠር ኦፍ ኮርስ ፀጋታት ናታ ከምኡ ድማ ንክልቲኦም ከተምፅእ ትኽእል ሃገር ኮይና ኣላ እስራኤል ድማ ንቀጠር ብፍሉይ ዓይኒ ይጥምትዋ ኣለው ሕጂ እውን እንተኾነ ኣብ ኩናት ናይ ኢራን ዝያዳ ክትጉዳእ ዝግባእ ቀጠር ክነሳ ሕጂ እውን ሓያል ኮይና ፀላዊት ኮይና ትወፅእ ኣላ እዚ እውን ንቀጠር ጥንቃቐ ከድልየና እዩ ዝብል ርኢቶ ከስማዓኩም ባዕላቶም ዝብልዎ ዘለው እዚአን ሃገራት እዚኣተን ግን ንዋሽንግተን ኣብ ጎንኩም ኣለና ነቲ ጉዳይ እቲ ኣገዳሲ እዩ ንዓና እውን ዘገድስ እዩ ዝመስል ሓበሬታ እዮም ዘመሓላልፉ ዘለው ግና ብቐጥታ ነቲ ኣብ ስዊዘርላንድ ዝግበር ዘሎ ክፀልዉ ዝኽእሉ ሓይልታት ኣይኮኑ እናበሉ እዮም ዝዛረቡ ዘለው replacement as a partner to the US, as a replacement to Iran as a superpower. They are trying to keep playing this role even through negotiation or meetings like the one we're seeing in Cairo today. And we have the Arab Gulf states, or the Gulf Arab states to be more accurate, who are so confused, so disappointed. Saudi Arabian minister. ሓፈሻ እንታይ እዮም ዝብሉ ዘለው እቶም ሃገራት ኸሊጅ ጠቕላላ ኣብቲ ኩነታት ተረሲዖም ወላ ሓንቲ እንታይ ክገም ዝገብሩን እንታይ ከም ዝብሉን ጠፊዎም ኣሎ ኢማራት ጠቕላላ ኣብቲ ገይም የለን ባሕሬን ከምኡ ኦማን to some extent ምስ ኢራን ዝኾን ተሽሙ ኣለዎም ስለዚ ነቲ ማእከላይ ምብራቕ ዞባ ናይቲ ዞባዊ ኩነታት ኣብ ዞባዊ ፀወታ ዝያዳ ኣገዳስነት ዘለዎም ናኾኑ ዝመፁ ዘለዉ ቱርኪ ግብፂ ፓኪስታን ከምኡ ድማ سعودية to some extent يوم زبلو زلو تم كالو تغرات خليج جن رايوم تريفهم كم زلو يوم زنقر زلو زي نايزو باهم قصاص دما نقيح بحرون وسان نقريو كلاتهم سوني اسلامويان هغرات يوم وتهدروا عقم زلوهم بز حزب زلوهم صقاتا زلوهم كولابراتيف دما اسرائيل عبسقا زخون ويا نايزياتهم شركنات نايزياتهم ركد اسرائيلاويان قب يزبلهم مغنياتو we all know اسرائيل كل غزي هيجمونيو أغلى حيال كوينو قصص دليو مودادر تكرك بايدلني بفلاي دماتي تركز بحال كتصالي confidence ناتهم كم زت فوز قبرهم زل حيلي مغنياتو تركز بحال industrial base اللو أسوارون كفر زغليو عقمتاتون زل وصلوا زغني they really don't like تي ناتو مقصاصاتن ناتو أكايدان አይፈትዎን እዮም ስለዚ በዛ አይነ ክትሪኦ ከለኻውን ስቲል ፍላይ ለንቀነት ትርኩዝ ባህል ወታደራዊ ዓቅምናቱ ኤግዚቢሽን ገይሩ ነይሩ A major nation on the southern flank of the NATO, now it is emerging as a major global arms export nation. With Europe really trying to rearm as the Ukraine war continues, Turkey is playing a major role. Listen in.
كم تريو زلهم تتركز بهال وتهدروا عقمناتو كاب جزء ناب جزء نحيله نعبيه كاب درونات ناب جيتات ناب كالي ميسايلات ناب جلمله ناس غيره really حيال زخنه defense industry كم زلوا أبنيتو دم أقداسي كمون كابنيتو وصاي أقداس ناخونه يمتعلو سلزي نزي مزي ركب أبز زلوا كتريو خلها دي نعتاتهم مزي حدا جنيا شركة نت كويني جسم عمزلون إسرائيل مخنياتو بز حزب زلوهم يوم እምነቶም ሓደ እዩ ኩላቶም ድማ ሓደ ብልጭ ኣለዎም ስዑድያ ነዳድን ገንዘብን ኣለዋ ግብፂ ህዝብን ስትራቴጂካዊ ቦታን ኣለዋ ኣብ ልዕሊኡ ትኻለ ማለት እዩ ወታደራዊ ኣቕምናቶም ቀሊል ኣይኮነን ፓኪስታን ኒውክለር ኣለዋ ሓያል ወታደራዊ ኣቕሚ ኣለዋ ትርኩ ድማ ኣክቹሊ ኩሉ ኣለዎም ህዝቢ ኣለዎም ኢንዱስትሪያል ቤዝ ኣለዎም ወታደራዊ ኣቕሚ ኣለዎም ቴክኖሎጂ ኣለዎም ሳይንሳዊ ኣቕሚ ኣለዎም ስለዚ እዚኦም ብሓደ ክሰርሑ እንተጀሚሮም ንእስራኤል ስግኣት ዝፈጥሩሎም ስለ ዝኾነ they really want to contain ነዚ ነገር እዚ ነዚ ዝምድና እዚ ከፍርስዎ ብዙሕ ክገብሩ ከም ዝኽእሉ ኢና ንርኢ ዘለና ንዓና ድማ ከምቲ ኣብቲ ዞባ ዘለና ኩነታት እዚ ጉዳይ እዚ ኣስተውዒልካ ምርኣይ ከድልዮ ዝኽእል ምዃኑ ኢና ንርኢ ዘለና ዝኾነ ኩነታት ናይ ዞባና ቀሊል ከም ዘይኮነን ብፍላይ እቲ ኣብ ቀይ ባሕሪ ንሪኦ ዘለና ኩነታት ካብ ግዜ ናብ ግዜ ሰሓብነት ናቱ ኣገዳስነት ናቱ እናበርትዐ ይኸይድ ስለ ዘሎ at some point እቲ ኩነታት ብዙሕ ፅልዋ ክፈጥረልና ይኽእል እዩ ኤርትራ ድማ ኣብዚ ብዓይኑ ኩሎም ሃገራት ዝጥመት ዘሎ ዞባ ስለ ዘላ ነቲ ካርታት ናታ ፈትያ ፀሊያ effectively ክትጥቀመሉ ክትክእል ኣለዋ everybody is trying to come here ነፍሲ ወከፍ ሓይሊ ኣለኒ ገንዘብ ኣለኒ ቁጠባ ኣለኒ ረብሓ ኣለኒ ዝብል everybody is coming here so እዚ ከም ሓደጋ ክትሪኦ ትኽእል ኢኻ ከምኡውን ከም ፀጋውን ክትሪኦ ትኽእል ኢኻ ከከም ናትካ ኣጠቓቕማ እዩ if we use this it's an opportunity if we don't it is really a danger ከም ንረብሓና እንተዘይቀይርናዮ ፈቲና ፀሊእና ሓደጋ ኣብ ዞባ እዚ ክመፅእ እዩ እዘን ሃገራት ኣብ ከባቢና ዝዓንዋ ዘለዋ ብሱዳን ጀምር ብሱዳን ኢልካ ናብ ሶማልያ ሕጂ ሶማልያ ሓደጋ ወሪድዋ ኣሎ ኢትዮጵያ በሎ ኣብ የመን ዘሎ ኩሉ እዚ ኩነታት ክትሪኦ ከለኻ ሓደጋ ኣለዎ እዩ ከባቢና ድማ ማእከል ስዕበት ናይ ዝተፈላለዩ ሓይልታት ኣሎ እቲ ውድድር ድማ እናበርትዐ ይኸይድ ኣሎ ወሽመጥ ሕርሙዝ ክሳዕ ክንደይ ፀቕጥን ቁጠባ ፈጢሩሎም ኣሎ ቀይ ባሕሪ እቲ ኔክስት ታርጌት እዩ ስለዚ ድሎ ሕማቅ ከይመፀካ እዮም ብልፅግና ድማ ኣሜሪካ ንኤርትራ ኣጓንያ ናብኦም ክትመፆም ምህለላ ናቶም ይቕፅሉ ኣለዉ ሌላኛውን ተመራማሪ ታነሳለች ምን ያህል ኢሳያስ አፈወርቂ ጀስት ላይክ የሰሜን ኮሪያ አይነት ሰው እንደሆነ ዋነኛው አዋኪ እንደሆነ እንትን ነው የምትለው ቶታል ትራብል ሜከር ነው የምትለው ይሄ እንግዲህ ይሄ አንደርስታንዲንግ የት አለ ማለት ነው የአሜሪካ መንግስት ጋር ወለል ብሎ ተቀምጧል ማለት ሶስቱን ትንሽ እንስማው ረዘም ይላል ግን በማልገባት ነው I have to take back my statements from earlier about how this isn't a modern and transfigured region because Eritrea is pulling the same stuff that it's been pulling now for several decades. Afwerki is just, he loves playing the kind of, unstable joker, the unstable instigator in this region. He loves it. He neither benefits nor does it have a huge cost because he basically runs the place like a little North Korea. And he just wants to destroy the plans of others who might seek to benefit either from Eritrea's geopolitical positioning or its actual geography more so than anything else. But he's a total troublemaker, that fella, and always has been. But maybe Jalale feels nicer about it. بحفشة زيادة زارب زلا بروفيسور ديا دكتور يا ሓደ ግሎባል ዓለም ለኻዊ ትካል እዩ እቲ ብዛዕባ ሓደጋታት ናይ ዞባ እዩ ዝዛረብ ዘሎ ብልፅግና ድማ ንብልፅግና ብጣዕሚ እያ ትድግፍ ከም ዝረኽዋ ዝሕዝን እዩ ከምቲ ትብሎ ዘላ ድማ ንህወሓት ካንሰር ኢላ ዝገለፆታ እያ ንኤርትራ ድማ ፕሬዚደንት ኢሳያስ ኣብ ሽግር እዩ ዝረብሕ ስለዚ ነዚ ዞባዊ ቅልውላው ክረብሓሉ እዩ برجس كلاو ربحونا تنتهي مخونين فلتنا جن كلاو نعوزر بحيو زبل أجاي نير ترى كل جزء ترابل ميكر شجر فتاريت أجن فتاريت حدا جا فتاريت جير كاني متكان لمود فاشن سلوزلو زياتهم دما كل جزء think tanks بحالو نت بوليسي كان كروز داليوم نير تراب زوانزي نزخون يكون هجر كتب بلاشو تدلي اللام بصراحة يكون بزربة السودان يكون إثيوبيا إيرترا زخون يكون مقصاص كبريالان بقبط علو بلصقنا لعب إيرترا أب عالم زلو كل عينات قصقاساتنا يكوينات غير له كله نلولاونتنا نبحرنا نناسنتنا نبوليتيكانا everything
رجيم تشينج كقبر كم زل كله سلازي جن we get blamed for it تقمت لهم دما نعنا يم blame زقبرو سلام تايو نعبنا مدحان زقبر زول فتنات مخانو مجنزاب يدلي زغانا ساتم حنساب إسرائيل مسيكا تحنا لهم يدليو حنساب أمريكا قدا جيرا كتا تحنا لهم يدليو they're just أقول بهجن حلمناتهم كتصاليو. This will give me also an opportunity to answer Nohad's question of who will support TPLF by providing drones and other sophisticated weapons. My answer is the Eritrean government. Since the alliances changed, for those who don't know, during the northern conflict between 2020-2022, the alliances was TPLF was by itself in the territory, and the Eritrean government was aligned with the Ethiopian government along with Fano militias. But after the signing of the Pretoria peace agreement, the alliances has shifted. So the current እንግዲህ መጀመሪያ ያለችውን ሰምታችኋል። በሐፈሻ እንታይ እዮም ዝብሉ ዘለው ኒ ህወሓት መን ክሕግዞ ይኽእል ኣብዚ ሕጂ ዝመፅእ ዘሎ ኩነታት እዮም ዝዛረቡ ዘለው በሐፈሻ ሶፊስቲኬትድ ኣፅዋር ከመን ክህቦ ይኽእል ብፍላይ ድሮናትን ገለን ትብል ኤርትራ ክትዕጥቆ ትኽእል ከምኡ ሰራዊት ሱዳን ክልቲኦም ንህወሓት ክዕጥቅዎ ክእሉ እዮም ህወሓት ድማ ንዓቢ ሓደጋ ክኾኖ ዝኽእል እዩ ዝብል ዓይነት ዘረባ ኢና ንሰምዕ ዘለና ጀነራሊ እቲ ፍርሂ ናይ ብልፅግና ላዕሊ ደይቡ ስለ ዘሎ ንሳቶም yeah I mean they are really scared of the situation ብፍላይ እዚ ኩናት ናይ ትግራይ ኣብ ቀረባ ግዜ ናብ ካልእ ሕማቅ እውን ክኸይድ ዝኽእል ይመስል ክንሪኦ ኢና ናበይ ገፁ ክኸይድ እዩ እንታይ ክኸውን እዩ መን እንታይ ክገብር እዩ ዋና ናይ ብሓቂ ኣብቲ ክብድ ዝበለ ደረጃ ከም ዘለዎን ምስቲ ናይ ኣምሓራ ምንቅስቃሳት እውን ኣብ ግምት ኢኻ ብምሉእ እቲ ዞባዊ ኩነታት ክትሪኦ ከለኻ እስትራቴጂካዊ ኣቀማምጣ ናይቲ ዞባ ንባዕሉ ሓደ ኣገዳሲ ዕላማ እዩ ዝበካ ትግራይን ኣምሓራን ምስ ኤርትራ ወጊኖም ኣለዉ ክብለካ ከሎ ጂኦግራፊካል ኣቀማምጣናቱ ትሪእዎ ኣለኹም ስለዚ ጠቕላላ እቲ ትግራይ ናብ ኣምሓራ ብሓደ ፀሚዶም ክብሉ ከለዉ ተጋሩ ኦልሬዲ ሪስክ ናቶም ናብ ኣምሓራ ሰጋጊሮም ኣሎ ማለት እዩ ኣምሓራ ድማ ኦልሬዲ ኣብ ከቢድ ኩናት ስለ ዘሎ ተመላሊኦም ክመፁ ተኽኢሎም እቲ ቀደም ካብ ትግራይ ተበጊሶም ናብ ኣዲስ ኣበባ ክኸዱ ከለዉ ፀገም ዝኾኖም ኣምሓራ እውን ኣንፃሮም ስለ ዝነበረ ኣብዚ እዋን እዚ ግን ኣምሓራ ብዓብዩ ምስኦም ኣሎ ስለዚ ብሓደ ክሰርሑ እንተጀሚሮም they can be easily ንዓቢ ቻሌንጅ ክገብርዎ ከም ዝኽእሉ ኩሉ ሰብ ይድፈልጥ ነዚ ድማ እዩ እቲ ፅምዶ ዶ ከምዚ ዶ ኮይኑ ዶ ከምዚ ኮይኑ ዶ ሻዕብያ ድመፀ ዶ ንኽስቶ ዶ ንመን ዶ እናተባህለ መዓት ፈኸራን ታዲድን ንሪኦ ዘለና ካብ ዜሮ ዝተበገሰ ኣይኮነን ኢንፋክት እቶም ናይ ትግራይ ባንዳታት እውን ናባናዮም ቀንዲ በትርናቶም ሕጂ ተኣዲኑ ዘሎ ኩናት ናይ መን እዩ እዚ ኣጀንዳ እዚ ናይ ትግራይ ኣጀንዳ ኣይኮነን ናይ ህዝቢ ኤርትራ እውን ኣይኮነን ናይ ሻዕብያ እዩ ሻዕብያ ሓደጋ ምስ መፆም ንዓና ድፋዕ ንምግባር ነቲ ሓደጋ ርሕቕ ኢሉ ክካየድ ተሓዊ ናብ ባዕሉ ከይመፅእ ኣብ ትግራይ ከም ድፋዕ ክጥቀመላ ደልዩ ፅምዶ ኢሉ እቲ ፕሮጀክት ሰሪሕዎ ደድሕሪኡ ንግብፅን ካልኦትን ምስ ኣባይን ምስ ካልእን ብዘለወን ፖለቲካዊ ኢንተረስት ኢትዮጵያ ንምፍርራስ ንምህዋኽ ቀደም ኢሉ እውን ዝነበረ ፕሮጀክቶም ንዓና መሳርሒ ጎንፀ ውሽጥናን ስለ ዘሎ እዚ ከም መሳርሒ ተጠቒሞም ከካይድዎ ሓሲቦም ዝጠሩነት ዘይ ኣይናትናን ኢሳያስ አፈወርቂ ክብል ውድብ ናጽነት ትግራይ ውናት ገሊጹ መንግስት አሜሪካ ኣብ ልዕሊ መራሕቲ ህወሓትን ስድራ ቤቶምን ዘንበሮ እገዳ ቪዛ ብዝምልከት ውድብ ናጽነት ትግራይ ውናትን ውድብ ሳልሳይ ወያነ ትግራይ ሳውትን ንኣዲስ ማለዳ ኣብ ዝሃቦ ሪቶ እቲ እገዳ ኣብ ትግራይ ነባር ሰላም ንምስፋንን ክልዓል ዝኽእል ኩናት ንምክልኻልን ክህልዎ ዝኽእል ጽልዋ ብዝምልከት ናይ ውድባቶም መርገጺ ኣንጸባሪቖም ኣለዉ ሓላፊ ህዝባዊ ውደባ ውድብ ናጽነት ትግራይ ገብረስላሴ ኪሮስ ከም ዝገለጾ ኣብዚ ሕጂ እዋን ኣብ ትግራይ መንግስቲ ዝበሃል ነገር ከም ዘየለ ዘርእዩ ሓያሎ ናይ ጨካንነት ተግባራት ይፍጸሙ ኣለዉ ኢሉ አሜሪካ ዘንበሮ በሰላማዊ ውይይትና በሐሳብ የበላይነት የሚያምን አይደለም። ገና ያኔ በጫካ ሳለ ጀምሮ የልዩነት ማስታረቂያው ጥይትና ጥይት ብቻ ነው። በጫካው የትግል ዘመን የተለየ ሐሳብና የፖለቲካ መስመር ያነገቡ ድርጅቶችን በሰላማዊ መንገድ ከታለም የሰሜኑ አውዳሚ ጦርነት በፕሪቶሪያ ያደርግ ነው የሰላም አመራርኩም ማጠናከሪያ ብለንም ጭምር ሳይፈኖፍና ከም ትሪእዎ ዘለኹም እቲ ሃገራዊ ቴሌቪዥን ኣንጻር ህወሓት ሰፊዕ ዝኾነ ፕሮፓጋንዳ ብኩሎም ቶም ባንዳታት ተሰለፈ استسنى كم تريوا زلهم سرت جزء هوحت كم حدا كتفوز اللو عبي إكس جيروم نتيجة PLF كت كوي خاطر زلها استقنا جوي صراحة يزجبر زلونه هوحت نمد خامن نملاين عند كل ملحظ اللوان مس أبي تسلي فازلان دما كل نتي هوحت نملاي نمد خام كل وفي رازلا قال لي زي كون بروباغندا دما يكبر له مالتيو
እዚውን ኣካል ናይቲ ዝግበር ዘሎ ፕሮፓጋንዳ እዩ ናብ ኤርትራ ምፅጋዕ ግን ከም ንቡር ፋሽን ስለ ዝኾነ ዘኽብር ኣይኮነን ድፋዕ ዝገብር እዩ ዓውደ ውግእ ዝገብር እዩ ትግራይ ብፍፁም ናብ ዝኸምዚ ዝበለ ረብሓና እውን ኣይረጋገፀን ገበነኛታት ናይ ውሽጥና مسلم كاني دنيا زلهم نايلة أساسيرهم نوعتهم كنا تتنكيروا مشلخو خلهم وعلى أسيرهم يوم تهزم نتعدنا حركة تتوزلهم. زباو علامة كل مسوعة تخافلون دحري زيولو بتجوارهم نتفصموا بقولون تحريك صرح أو 10 عامات تخافل إتقاو قالسي ما شرشوا درجة فريسو حدش سرعات بحاجة منقسم مراح فيدرالي سرعات استخاله حزبهم محدار استخاله أب كيدون بزح لوتي بزح ممالتات زي مزقبة سلا سوات بزح تاريخ استرائيلو بزح لوتات وانت مزقبة لي يخون مبار كلنا هم فلتو زخيد زي تعانا غيفو تقعدوا سلام قعدوا لمعات قعدوا ديمقراسي ما تشرشو نتقراي زتفق ما تشرشو نتقراي جينوسايد زفت سملو حسب حلم زي يقل تاريخ نقر مجمرات زرع اكوان تخونه ما اسرئو حزبنا او تحت وررتي ذا صنح تمزابا لاين استسددن ابوت بايكونومي حانيقو بزح كبري بزح قالسي الحزب لهم حالفو እና ذكرنا تنسوم زمصو عوتات عقاب كاو حالفون زي تملو نصارقان وا تنايشت مدما ياخلنا ኢትዮጵያውያን ኢና ንስኹም ተጋሩ ኢትዮጵያውያን ንሕና ተረፈ ኢትዮጵያ ሒዝናውን ኢትዮጵያውያን ኢና ናይ ውሽጢ ጉድና ባዕልና ንእለ ክልቴና ኮይና ግን ንኤርትራ ንኸይድ ቀይሕ ባሕሪ ንቆፃፀር ዝብል ተሰማሚዖም መፅኦም ነጊሮምኹም ዶ ሰራዊት ነበርኩም ነገርኹምን ኣይፈልጥን ተሰማሚዖም መፅኦም ዋ ናብ ትግራይ ምስ መፀት ፖለቲካዊ መሪሕነት ኣብ ዘይ ኩናትና ሃንደል ቀኢልና ሓዚ ንሰሜን ገፅና ዶ ንሻዕብያ ገፅና ዶ ይኸውንን መጀመርያ ላዕለዋዊ መሬትና ንምልስ ዝብል እዩ ወሲዱ ማለት እዩ ኢንፋክት ንሱ ጥራሕ ወደ ቤቷ መልሳታለሁ ወደ ክብሯ እመልሳታለሁ ይላል የትዴፍ ጀነራል። ይሄ በረንዳ ዳሪ የዲሲው በረንዳ ዳሪ ሆምለሱ ትዴፍ ወይ የትዴፍ ጀነራል እናቴን ወደ ቤቷ ከመለስካት የልጆቹ ስም ዝርዝር አለኝ ወይ ከኛ ጋር ይታገራለሁ ወይ ወደ ስቴት ዲፓርትመንት ስም አስተላልፋለሁ። እናቱ ስለና እናቴን ከመለስካት እናቴን መስዋዕትነት ከፍዬ መልስልሃለሁ ነው እያለው ያለው ትዴፍ። መስዋዕት ለሱ ግለሰብ ነው የማወራው ግን አጠቃላይ ብዙ ሰው ስላለ በዚህ ዙሪያ አመንጎ ስታሊንን ኣብዚያ መንጎ ዘአሉላ ዝበሃልን ዝግኸይ ዘሎ ባሲ ካለ ደረጃ ይበጽሕ ዘሎ ንሽተይ ከስማዓኩም ዝብሎ ዘሎ በነገራችን ላይ አሁን ከቪዛ ጋር ምናምን የተያዘው የነዚህ እብዶችም ንግግር ኮምፓይል እየተደረገ ተሰጥቷል። ለስቴት ዲፓርትመንት ለአሜሪካ ኤምባሲም ተሰጥቷል። ማሲንጋም ጭምር መገደል አለበት ያሉበት ንግግር ራሱ አሳልፈን ሰጥተናል። በጣም መጥፎ አደገኛ ንግግር ነው። ዝም ብሎ የሶሻል ሚዲያ እንትን ነው ብለህ ልታልፈው የሚገባ ነገር አይደለም ልንፈልግ ቤቷ ከመለስካ ከም ትሪእዎ ዘለኹም ስታሊንን ዘአሉላ ዝበሃልን ስታሊን ህዝቡ ንትግራይ ይቃለሰሉ ኣብ ዘሎ ግዜ እቲ ሓደ ድማ እንትርፎ ኣብ ሕማቕ ኣብ ፅቡቕ ዘይርከብ ሰብ እንትርፎ ኣብ ምፍራስ ኣብ ምህናፅ ዘይርከብ ሰብ ዝኾነ ነገርካ ክሃንደ ዝኽእል ስታሊን እኮ ከም ድሌትካ ክትገልፀ ትኽእል ኢኻ እንተባ ሓደ ዓቢ ሚድያ ዝሃነፀ ሰብ እዩ። the other guy I don't know ኣብ ዝኾነ ሚድያ ክዘውር የድርዮ እምበር ሚድያ እውን የብሉን ኣብ ሚድያ መፅኡ ክዛረብ ካብ ዝጅምር ነዊሕ ገይሩ he cannot even build a media house anyway እዚ ጉዳይ ኣብ ትግራይ ዘሎ ቀሊል ኣይኮነን። ኣብዘይ ጉዳዮም ኣትዮም ዝሰሓንዋ ሰባት ከዓ ክንርኢና ሕጂ ኣብዘይ ትፈልጦ መዓሙቕ ምእታው ከዓ ከም ዘሎ Eritrean opposition leader has gone missing in Ethiopia. Has he been detained? Who is he? You know, when Eritrean opposition was organized in Ethiopia around እስትሪእዎ ዘለኹም ኪሮስ ኣስፋሃ ደራፋይ ናይ ኤርትራ እዩ። ኣብ ኣዲስ ኣበባ እትዩ ድማ ገለ ፖለቲካ ክቅይር ዝሓሰበ እዩ ምስ ብልፅግና ኮይኑ ወይ ለከ እንታይ ከም ዝወረደ ድማ ንባዕሉ ሃገር ከድሕን እየ ኢሉ ዝኸደ ኣብ ስጅኑ ደኪሎም ኣለዉ። ብልፅግና ድማ ብብልፅግና ዝመፅእ ኼር ከም ዘየለ ንሃገር ሸይጦም ወይ እውን ብዋጋ ናይ ኤርትራ እውን ንዝዋገዩ ዝነበሩ ብልፅግና መሊሱ ፀገም ከም ዘእተዎምን ኣብ ዘይወፅዎ ታኼላ እትይዎም ከም ዘሎን እዩ ዝንገር ዘሎ።
this is already surprising you ምክንያቱ ኣብ ጎኑ ንዝነበሩ ሰባት ከም ዝክገብር ካብ ካለ እቶም ናብ ኣዲስ ኣበባ ከይዶም ዝኸዱ ዘሎ ምናልባት ገለገለ ከም ዝብልዎ ዘለዉ ሉላውነት ናይ ኤርትራ ገለገለ ክብል ሰሚዖም እዮም ኣብ ስጅን ኢትዮሞ ዝብል ዘረባ ሰሚዕ ኣለኹ ኣነ ግን ሓቅነቱ ግዜ ክንፅበይና ብዝኾነ when you have nothing to give ዝኾነ ነገር ኣብ ጣውላ ከተምፅእ ዘይትኽእል ተኮይንካ ፖለቲካ ብዙሕ ኣድላይ ይኮንካን collateral damage ማይኻ ትኾና መንጎ ዓበይቲ ሓራምዝ ሕውስ ክትብሎም ተጀሚርካ they just throw you to jail or ካብ መንገዲ እዮም ዝኣልዩኻ ኣብዚ ከም ሓደ ኢሎም ዝነበሩ ንናፅነት ናይ ኤርትራን ሉላውነት ናይ ኤርትራ ንግደስ የገለ ክብል ስለ ዝረኣዩ ወይ ኣብ ስጅን ደርቢዮም የብልለው I'm not sure about that ብሓፈሻ ከም ዝሪኦ ዘለና ግን ኣብ እስር ቤት ኣትዩሎ ዝብል ዘረባ ንሰማዕ ኣለና ከም ናተይ ጥርጠራ ሰብ ክእሰር ደስ ዝብለኒ ኮንኩን ግን ብልፅግና maybe ተኣሲሩሎ ኢሎም ካብ ፖለቲካ ክሰርሕሉ እንደልዮም ክኾኑ ይኽእሉ እዮም ንግዜ ክንገጥፎ ኢና ኩነታት ቀሊል ክኸውን ኣይኮነን ግን ብዙሕ ነገራትን ብዙሕ ልኽላኽን ዘለዎ ግዜ ኢና ዘለና ንኩሉ ድማ at face value ክትሪኦ ይትኽእልኒ ኢኻ ምክንያቱ ብዙሕ ገይማት ኣብ ድሕሪኡ ከም ዘሎ ስለንፈልጥ እዚ ሓደ ሰብ ንኻልኦት ቅድሚ ሕጂ ክእሰሩ እውን ዘፈራርህ ዝነበረ እዩ ናብኡ ከም ትመፅእ ግን ኣይፈለጠን ነይሩ መስለኒ ሓደ ጎረስ ክጠፉ እዩ ዘለዎም ብመሰረቱ ሆና ጠቕላላ ማለት እዩ ኣብ ዓዶም ኮይኖም ተጋሩ ኮ ኢትዮጵያውያን እዩ ኣብ ኢትዮጵያ ኮይኖም ሲ እንታይ ዓይነት ርእሲ ዘለዎም ከመይ ዝበለ ግዜ ክመፅእ ከም ዝኽእል ፖለቲካ ተቀያያሪ ምዃኑ ዘይፈልጡ ማርሾ ንማርሾ ክጠፉ ጥራሕ እዩ ዘለዎም ኢርሸናሒ ፀናሒ ጥራሕ ዘይኮነ ሲ ንና ከማን ፅባሕ ንጎ ድርገደደ ሕቶ ኣለና ክልተ ሓታታት ኢና ክንፃባፀብ ኢና ምዞም ሰባት እዚኣቶም እና ከማን ክንሓቶም ኢና ስለዚ በዚ ዝኸይድ ዘሎ ጉዳይ ኣዝየ ሕጉስ እየ ትኽክል እዩ ምክንያቱ ኣብ ኢትዮጵያ ኮንካ ንኢትዮጵያ ምፅራፍ ከም ትሪእዎ ዘለኹም ኪሮስ ብእሱርን ብሽጉርን ብዙሕ ክንዋዘይ እንደልና ግን ሓደ ሓደ ግዜ ሕማቕ ነገርሲ ናባኸያ ትምለስ ኢና ንርኢ ዘለና ዝኾነ ኣብ ዝቕፅል ዝኾነ ዲቴይልስ ናቱ እንተሎ ክንሕብረኩም ክንፍትን ኢና እዚኣ ኻስ ከስምዑለይ ሰማዕታት ከመሓላልፎ ዝደሊ መልእኽቲ እቶም ዝበዝሑ ሎሚ ንዝክሮም ዘለና ሰማዕታትና ሕድሕድና ክንዋጋእ ዘሕለፍናዮም ዝኸፈልናዮም ዋጋ እዩ ነዚ ኸንዕርዮ እንድሕር ኮይንና መለስ ዝኣክል ድወለደት ትግራይ ኢሳያስ ዝኣክል ብፖለቲካ ንቕሓት ዝወለደት ኤርትራ ኣብዚ ደረጃ ዝኽንወድቕ ኣይግባአናን ነይሩ መለስ በይኑ ንግብፂ ኣብ ዘይትዛረበሉ ደረጃ ብፅሕዋስ ስሕበት ናይ ኢትዮጵያ ኣብ ኣፍሪቃ ዘርኣየ ዘይትካእ መራሒ እዩ ኢሳያስ ሎሚ ንኣልሲሲ ብ10 ዕፅፊ ፖለቲካ ንቕሓት ይበልፆ ብተመክሮ ይበልፆ ብኩሉ ፍልጠት ይበልፆ ይኹን ግን ኣብ ትሕቲኡ ክኸውን ዝገበሮ ዝደኸመት ዓድን ዝተበተነ ህዝብን ስለ ዝሰርሐ እዩ ተፃራፊ ሕብረተሰብ ስለ ዝፈጠረ እዩ ነዚ ከመይ ጌርና ኢና ንዕርዮ ሕጂ እውን ከንዕርዮ ተኮይንና እቶም ሕሉፋት ጌጋታት ኣሪምና ሕድሕድና ካብዚ ሓደገኛ ስርዓት እዚ ንገላገለሉን ስላጠናና ናባና ንመልሰሉ መንገዲ መቸም ናይ ብልፅግና ዕንደራ ናይ ኣብይ ኣሕመድን ዕንደራ ንኩሉ ፋሉን ዝነበረ ተቃዋማይ ዝግ ከም ዝብል ይገብሮኹም ዘሎ ተስተውዕሉ ዘለኹም ብዙሕ ሰብ ኤርትራ ንኤርትራ ሓደጋ ክኾና ዝኽእል ዘረባ ዝዛረብ ዝነበረ ኣብዚ እዋን እዚ ህድእ ዝበለ ዘረባ ናው ኩሉ እቲ ዝብልዎ ትክክል ዘረባ ወይ ቅኑዕ ንብል የለና ግን ዋላ እቲ ደንበ ተቃውሞ ዝበሃል ዝነበረ ብፍላይ ዝፅምዶ ካብ ዝመፅእ ብጀካ እቲ ንሕማቕ ኢሉ ብራንድ ናቱ ንሕማቕ እንተደይ ኮይኑ ካብ ፅምዶ ዝመፅእ ብዙሕ ሰብ ርግእ ክብል ክኢሉ ምክንያቱ ፅምዶ ኣብ ኤርትራን ትግራይን ዝነበረ ፍልልይን ውድድርን እህድይዎ በቲ ሓደ ኣብይ ኣሕመድ ድማ ናይ ኤርትራ ሉላውነት ክደፍር እየ ዝብልካ ስለ ዝወሰኸ ነቲ ሰብሲ ዕድል ምስ ኣቢ ኮይንካ ዝኾነ ምግባር ንብዙሕ ሰብ ዓቐበት ይኮይንዎ ከዳዕ እንተዘይኮይኑ ምስ ኣቢ ዝኸውን ሰብ እውን የለን ንሃገርካ ጥፍን ዝደሊ ሃገርካ ክወርን ዝደሊ ምስ ኮይንካ ይስራሕኒ ዓዲ ቦኻ ክዝመት ዓይንኻ ይዕመትን እዩ ይበሃል ስለዚ መብዛሕትኡ ወላ ምስ ፖለቲካ ናይ ኤርትራ ብዙሕ ሽግር ዘለዎ እቲ ኩነታት ናርኣዮም ስከደ ለካ እዛ ጉዳይ እዚ ኣብ ካሊእ እያ ትኸይድ ዘላ ኣነ ብዛዕባ ኤርትራ ዘዛርብ ምክንያት ኣለኒ ኤርትራ እንተላ ጥራይ እዩ ሉላዊትን ናፃን ኤርትራ እንተላ ጥራይ ኢኻ ብዛዕባ ኤርትራ ፖለቲካ ክሰርሕ ትሓስብ እምበር ከምዞም ገሊኦም ኣብ ንምንታይ ዕላማ ይቃለሱ ኣለዉ ዘይትፈልጦም ንሉላውነት ናይ ኤርትራ ከጥፍን ዝደሊ ዘሎ ሓይሊ ምሳኻ ክንሰርሕ ኢና ክብልዎ ከለዉ እንታይ ትርጉም ናይ ፖለቲካ እውን ዘይርድኦም ኤርትራ ክትህሉ ኣለዋ ብዛዕባ ኤርትራ ክትዛረብ ትኮይንካ ዝኾነ ንብዙሕ ሰብ ናብ ርግኣት ይመልሰሎ ክንብል ንኽእል ኢና ዋላ እኳ ትፍልለያት ኣቦቱ ፀገማት ኣቦቱ እንተሃለወ ግን anyway we are witnessing something unique ኣብ ዝሓለፈ ዓመታት ንሪኦ ዘይነበርና ኩነታት ኢና ንርኢ ዘለና ክንብል ንኽእል ዝኾነ እቲ ከባቢ እቲ ዘሎ ኩነታት ናይ ዞባና ቀሊል ዘይኮነ ኩነታት እዩ ዘሎ
ብልጽግና ካብ ሎሚ ንፅባሕ እንታይ ክገብር እዩ ናብ ኤርትራ ገፁ እንታይ ክፍትን ይኽእል ናብ ትግራይ እንታይ ክገብር ይኽእል ንግዜኡ ንገድፎ ኮይና ግን ቀሊል ዘይኮነ ብድሆ እዩ ዘሎ እሕና ግን ንኩሉ ነገር ድልው ኮንካ ናይ መወዳእታ ለበዋናተይ ህዝቢ ኤርትራ ሓድነትካዩ ምስጢር ዓወትካን ምስጢር ቀፃልነትካን ንሓድነት ህዝቢ ኤርትራ ድማ ኩልና ነክፈረክ የበልና ደው ክንብል ክንክል ኣለና ዩናይትድ ዊ ስታንድ ዲቫይድድ ዊ ፎል ብሉ ሓቢርና ሓድነትና እንተሓይልና ከም ህዝብን ከም ሃገርን ሓዋሩ ንፀላእትና እናንበርከኽና ክንከይድ ኢና ንሓድነትና ከፍርሱ ዝደልዩ ግን ንኤርትራ ከጥፉ ዝደልዩ ስለ ዝኾኑ ብኩሉ ሓይልና ክንቃለሶም ኣለና ናይ መወዳእታ ናይ ሎሚ ለበዋን እንታይ ሰያ ኣብ ዝቕፅል ትሕዝቶ ክሳብ ንራኸብ ድሓን ኮኑ ክብለኩም ይደሊ ምዝያ ጥዕምቲ መዝሙር ገድፈኩም